يا قدس بيت كريستيان انت تسمي مريم تصيان العالم والعالم عالم ناكتك زين سبحك كان باركك زين تأمنك نسألك زين أسبقك نغني لك زين كان لاسمك قدوس سجل لك أزلك أسجد كل كان كل لسان أنت وأتو أملاك أمالك توجيه غاس سون غاس أملاك أنت لكل زاسك ولكل زين مسنس أوا كان بك مهارنا قدوس ولك كان زي بلا أنت مسسب تصلي كما قدوس قدوس እግዚአብሔር أملاخنا ስለ ሁሉ ተመስገን ሰላማዊት ለይት ዓዲርካ ካብ ድቃስና ተንሲኻ ናብ ቅዱስ ቦታኻ ስለ ዘኣኻኸብካና ክብርን ምስጋናን ንዓኻ ይኹን ትሕጂ ነቕርቦ ኣገልግሎት ድማ ኣምላኽና ኩሉ ንኽብርኻ ይኹን ንዓና ድማ ኣብዚ ንበረኸት ኣብ ሰማይ ድማ ንህይወት ግበረልና እዛ መዓልቲ እዚኣ ተባረኸት ተቐደሰት መዓልቲ ግበረልና ኣገልግሎትና ሕጂ ባሪክካ ነቲ ናይ ምሸት ኣገልግሎትና ድማ እግዚኣብሔር ኣምላኽና ምሳና ክተምስ ምሳና ክትሓድር ክትመርሓና ሓይልኻ ክትበና ኩሉ ነገር ድማ መንፈስካ እተመርሐ ክኾነልና ንስኻ ሓግዘና ምሳኻ ትንስእ ነብሲ ዓድለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት መግብና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንእመሳና እንደገልና ክፉእ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝት የማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋ ኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ኣነስ ብርኽቲ ኢኺ ፍረ ከርስኹም ብርኺ እዩ ኦሙል ተፀጋ እግዚኣብሔር ምሳኺ እዩ ኦፍስት ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን